ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ሬዲሰን ብሉ ሆቴል ኣብ ምብራቕ ኣፍሪካ ዝነብሩ ኤርትራውያን ኣብ ደቡብ ሱዳን ጁባ ሓድሽ በዓል ሓሙሽተ ኮኸብ ሆቴል ሃኒጾም። ኣብ ምብራቕ ኣፍሪካ ዝርከቡ ኤርትራውያን ኣውፈርቲ ከም በዓል ኣቶ ኢሳያስ ደሳለ፣ ወናኒ ኮናን ሆቴል ኣብ ጁባ፣ ኣቶ ርእሶም ጠዓመ፣ ሓው ንኣቶ ተኽላይ ጠዓመ፣ ብተለምዶ ተኽላይ ሩዋንዳ ተባሂሉ ዝፍለጥ፣ ወናኒ እቲ ዝዓበየ ላምባ ሱፐር ማርኬት፣ ኣብ ካታልታ ማእከል ቅልጡፍ ዕብየት ተርኢ ዘላ ሃገር ርእሰ ከተማ ደቡብ ሱዳን ጁባ በዓል ሓሙሽተ ኮኸብ ዘለዎ ራስ ቡል ዝተሰመየ ሆቴል ብሓባር የንጽሩ። ብተወሳኺ እቲ ፕሮጀክት ፕሬዚደንት ሳልቫ ኪር ዝመረቖ ኮይኑ፣ ሎሚ ካብተን ኣብ ጁባ ዝርከባ ሆቴላት ራስ ቡል ብመልክዑን ዝህቦ ኣገልግሎትን ዝበለጸ ኮይኑ ይርከብ። ብኤርትራውያን ስራሕ ዝተገረሙ ኣብ ደቡብ ሱዳን ዝርከቡ ኣውፈርቲ ከምዚ ብምባል ድማ ንሃብቶምን ንስርሖምን የድንቕዎም። እዚ ሕጂ ኣብ ጁባ ዝርከብ በዓል ሓሙሽተ ኮኸብ ሆቴል ምኽፋቱ ንኣውፈርቲ እታ ሃገር ንዘሎ ዕድላት ንግዲ ንኽጠቕሙ ንጹር መልእኽቲ ከም ዘመሓላልፍ ይገልጹ። እዚ ድማ ኤርትራውያን ንነብሶም ዕድላት ዝኸፍቱ ባይታ ህላወን ይፈጥሩ ከም ዘለዉ ምስክርነት ኮይኑ ይርከብ። ብመሰረት መንግስቲ ደቡብ ሱዳን፣ ራዲሰን ብሉ ሆቴል ዝዓበየ ሆቴል 154 ኣዝዮም ዘመነወት ክፍልታትን ናይ ዋዕላ ኣዳራሽን መሐንበስን፣ ብተወሳኺ ካልእ ድማ ምቾት ዘለዎ መንበሪ ኣባይትን ዘለዎ ኮይኑ፣ እዚ ድማ ነዚ ወፍሪ ናብዚ ዝመጹ ኤርትራውያን መናእሰያት ምስጋና ከብጽሕ ይደሊ ክብል እቲ ፕሬዚደንት ምስጋና ከም ዘቐረበሎም ሰነዳት ይገልጹ። ግሩፕ ሰንበያትል ኣብ ዓለምና ካብቶም ዝዓበዩ ዓለም ለኻውያን ሆቴላት ኮይኑ፣ ኣብ 120 ሃገራት ጨንፈር ዘለዎ ኮይኑ፣ ኣብ ስራሕን ምምዕባልን ዝርከቡ ልዕሊ 170 ሆቴላት ዝሓዘ እዩ። ብተወሳኺ ድማ ፒራሚድ ኮንስትራክትድ ሆቴል ኣብ ጁባ፣ ደቡብ ሱዳን ብተመሳሳሊ መንገዲ ብኤርትራውያን ዝውነን ካብቶም ዓበይቲ በዓል ሓሙሽተ ኮኸብ ሆቴል እዩ። ብመሰረት መረዳእታ ኤርትራውያን መናእሰይ ኣብ ደቡብ ሱዳን ካብ ዝለዓለ ክስካብ ጽላታት ልምዓትን ካብ መጠን ንላዕሊ ይሰርሑ ከም ዘለዉ እዩ ዝግለጽ። ምስ ዝኾነ ህዛብ ንላዕሊ ሓበራዊ ርእሰ ማሎም የዋፍሩ ድማ ኣለዉ። ኣብ ጁባ ዝርከቡ ኤርትራውያን ኣውፈርቲ ኣብ ህዝብን መንግስትን ደቡብ ሱዳን ጻዕርታቶምን ኣበርክቶኦምን ምሉእ እምነት ብምግባር እምነ ኩርናዕ መኣዝን እታ ሃገር ኮይኖም ኣለዉ። ኣብ ዝተፈላለዩ ናይ ህንጸትን ማዕድንን ካልእ ዘተኮረ ኣብታ ሃገር ዘለዎም ዓቕሚ የፍርዩ ኣለዉ። ኣብታ ሃገር ዘለዎም ዓቕሚ የፍርዩ ኣለዉ። ብሰፊሑ ድማ ኣብ ንግዳዊ ንጥፈት እታ ሃገር እቶም ኣብ ቀዳማይ ደረጃ ዝስርዑ ኮይኖም ንረኽቦም። ኣብ ዝተፈላለዩ ናይታ ሃገር ንጥፈታት ኮነ ካልእ ወፍርታት ኤርትራውያን ዘይብላ የለን። ኣብ ኣመሓደርቲ ከባቢ ዓበይቲ ሚኒስተራት ከምኡ እውን ኣብ ኣኽበርቲ ሕጊ ተሓታትነት ዘይብሎም ኣውፈርቲ ብምባል ክጽውዕዎም ድማ ይስማዕ ኣሎ። ብኻልእ ወገን ናይ ኤርትራዊ ባህሪ ኣብ ጁባ ንስራሕ ዝተላዕለ መንፈስ ዘለዎም መንእሰያት ምዃኖም ይንገረሎም። እዚ ከመይ ከም ዝኾነ ንወጻእተኛታት ከይተረፈ እዩ ዘድንጽዎም። ኤርትራውያን ቁጠባ ጁባ ምሉእ ብምሉእ ይሰርሕሉ ዘለዉ ኮይኖም፣ እዚ ድማ ብዘይ ምግናን ንዘለዎም ጻዕርታትን ስራሕን ኣጉሊሕዎ ዝወጸ ኮይኑ፣ ኣብታ ከተማ ዝርከቡ ዝበዝሑ ሆቴላት ብኤርትራውያን እዩ ዝውነን። ስራሕ ህንጸት፣ ኢንዱስትሪ ማይ፣ ቤት ምግቢ፣ መጓዓዝያን ንግድን ካልኦትን ዝምልከት ኣብ ትሕቲ ቁጽጽር ኤርትራውያን መናእሰያት እዩ። ኣብ ጁባ ብኤርትራውያን ዝውነና ብውሕዱ ጥራይ ሸሞንተ ዓበይቲ ሆቴላት ዘለዋ ኮይነን፣ ሓንቲ ካብኣተን ስታር ሆቴል እያ። እዚ ኩሉ ዝሕብን ዋንነት ካብ ምንታይ እዩ ንዝብል ሕቶ ድማ ብንጽር ዝበለ መንፈስ ስራሕ እዩ መልሶም። ኤርትራውያን ብዘለዎም ባህጊ ስራሕ ካብ ናይ ደቡብ ሱዳናውያን ዝተፈለየ ምዃኑ እቶም ነበርቲ ህዝቢ ብኣድናቖት ይገልጹ። እዚ ባህጊ ናይ ስራሕ ድሌት ኣብቲ ብቐሊሉ ኤርትራውያን ኣብ መዓልታዊ ዝገብርዎ ክግለጽ ዝኽእል እዩ። ንግሆ ሰዓት 6 ናብ ስራሕ ክትኸይድ እንከለኻ፣ ኣብቲ ወጋሕታ ተኸፊቱ ትረኽቦ ትካላት መብዛሕትኡ ናይ ኤርትራውያን ምዃኑ እዮም ደቡብ ሱዳናውያን ዝገልጹ። ብዘይካኡ ኤርትራውያን ልክዕ ከም ኣባላት ሓደ ስድራ ብሓደ ክሰርሑ ምርኣይ ኣዝዩ ዝገርም እዩ ክብሉ ይገልጹ። ኣሕዋት ወይ ኣቦ ምስ ደቁን ሰበይቱን ብሓደ ክሰርሕ ምኽኣል ቀልጢፍካ ክትዓቢ ወሳኒ ታራ ከም ዘለዎ ነበርቲ እታ ሃገር ወጻእተኛታትን ኣውፈርትን ብተግባር ኣሰራርሓ ኤርትራውያን ኣድናቖቶም ይዛረቡ። ብሓደ ትሰርሕ ብሓደ ትዓቢ ዕብየት ድማ ቅልጡፍ ይኸውን። ዝባኸነ ይህሉ ንዝያት ግና ኣብ ደቂ ዜጋ ደቡብ ሱዳናውያን ከም ዘይረአ እዮም ዝገልጹ። እዚ ክንመሃረሉ ዘለና ነገራት እዩ ብምባል ድማ ኣብ ሓደ ኣጋጣሚ ላዕለዎት መራሕቲ እታ ሃገር ክዛረቡ ተሰሚዖም ነይሮም። ኣብዚ ዕድላት ስለ ዘሎ ኢና ንሰርሕ ዘለና። ኣብ ኤርትራ ከዓ እዚ ዕድል ምስ ተኸፈተ እዚ ንገብሮ ዘለና ትልሚ ክነሳልጥን ልዕሊኡን ክሰርሕ ኢና ብምባል ኣብ ዝተፈላለዩ ኣውፈርትን ነጋዶን ኤርትራውያን ብተደጋጋሚ ዝስማዕ ቃላት እዩ። ብተወሳኺ ኤርትራውያን ናብቲ ዞባ መጺኡ ጽግዕተኛ ወይ ስደተኛ ከይኸውን ዝገብሮ ዘሎ ብዙሕ ዕድላት ስራሕ ስለ ዝፈጥር ዘሎ ትምህርትን ተመኩሮን እውን ይድልብ ኣሎ። እቲ ናይ ኤርትራ ምጅማር ከዓ ኣበርቲዑ ክሰርሕ እዩ፣ ንዕኡ ኢና ከዓ ቀትርን ለይትን ንሰርሕ ዘለና ብምባል ዘለዎም ተስፋታት ኣብ ሃገሮም ክሰርሕዎ ናይ ወትሩ ሕልምታት ምዃኑ ይዛረቡ። እዛ ቪድዮ እዚኣ ንከታተል። ንኤርትራ ግን ሓልዩ ንቲ ህዝቢ ትግራይ ልዕሊ ፍርቂ ሚልዮን ዝቐተሉ ሓንቲ ትምህርቲ ቤት ስለ ዘፍረስኩምሎም፣ ሓንቲ ኣራጊት ቤርጎ ሞቴል፣ ሆቴል ኣይኮነን፣ ሞቴል ዝበሃል፣ ቤርጎ ሞቴል ይበሃል። ቤርጎ ስለ ዘፍረስኩምሎም እዮም ወጊኑን እቶም ሻዕብያውያን፣ እቶም ክልል ኤርትራ። እዚ ሰብ እዚ ክዕነቕ ኣለዎ። ኣብ ትግራይ ተመፂኡ ኣብ ኣደባባይ ብገመድ ከም ሃይለ ስላሴ ንበላይ ዘለቀ ሸለል ዘበልዎ፣ ከምኡ ኢና ሸለል ክነብሎ ዝረሳሕ እዚ። ማለሊት ምስ ተቐበረት፣ እዚ ሰብ እዚ ዓዱ ተኣትይዋ ጥፎሉለይ። ክንሓንቆ ኢና። ደም ነዊሕ ህዝቢ ኣብርሽ፣ ትግራይ ነዊሕ። ኣብ ኢዱ እዩ ዘሎ። ሚት ግበረቲ። እዚ ሰብ እዚ ደም ህዝቢ ትግራይ ኣብ ኢዱ ከም ዘሎ ክፈልጥ ኣሎ። ብፍርቂ ሚልዮን ልዕሊኡን ዝጨፍጨፉ ሻዕብያ ጀኖሳይደራት ምስ ሓንቲ ቤርጎ ገዛ ኣብ ግዜ ባድመ ፈሪሳ ኢሉ ማዕረ እያ ምባሉ፣ እዚ ሰብ እዚ ስግኡ ክትፎ ክንገብሮ ኢና። ወዲ ሻርምጣ እዚ ረሳሕ ዓድዋ እዚ፣ እዚ ቁርሱስ ጫማ ሻዕብያ፣ እዚ ከልቢ ባርያ ናይ ሻዕብያ፣ ናይ ኤርትራውያን ዋግኡ ክኸፈል ኣለዎ። ኣብ ቀረባ ግዜ ከዓ ኣነ መቐለ ክኸይድ እየ። ክኸይድ እየ። መቐለ ክኸይድ እየ ኣብ ቀረባ ግዜ። መቐለ ንመን እርሕቆ፣ መን እቐርቦ? ክኸይድ እየ ኣነ ኣብ ቀረባ ግዜ መቐለ ክኸይድ እየ። This is politics። ምስ ተጋሩ ዝነበረና ጽልኢ ክንውለድ ከለና ኣይኮነን ተፈጢሩ፣ መድረኽ እዩ ፈጢርዎ። እዚ መድረኽ እዚ ከዓ ተቐይሩ ኣብ ረብሓና ንቕይሮ። ክንከስሮ ይንደልና፣ ንሳቶም ከዓ ክኸስርዎ የብሎምን። ንኤርትራ ግን ሓልዩ ነቲ ህዝቢ ትግራይ ልዕሊ ፍርቂ ሚልዮን ዝቐተሉ ሓንቲ ትምህርቲ ቤት ስለ ዘፍረስኩምሎም፣ ሓንቲ ኣራጊት ቤርጎ ሞቴል፣ ሆቴል ኣይኮነን፣ ሞቴል ዝበሃል እዩ። ቤርጎ ሞቴል ይበሃል። ቤርጎ ስለ ዘፍረስኩምሎም እዮም ወጊኑን እቶም ሻዕብያውያን፣ እቶም ክልል ኤርትራ። እዚ ሰብ እዚ ክዕነቕ ኣለዎ። ኣብ ትግራይ ተመፅዩ ኣብ ኣደባባይ ብገመድ ከም ሃይለ ስላሴ።